ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ሎም ሰንበት 4 ታሕሳስ ኣብ ታሪኽ ቅድድም መኪናን ሞተር ሳይክልን ኤርትራ፣ ቅድድም መኪናን ሞተር ሳይክልን ጂምካና ንመጀመርታ ግዜ ኣብ ሃገርና ተኣንጊዱ። ኣብ ሓጺር ርሕቀትን ፈተንቲ ኩርባታትን ድማ ዘጠቓለለ ነይሩ። ኣብዚ ብርክት ዝበሉ ኣፍቀርቲ ዝተረኽብሉ ዓውደ ስፖርት፣ ተወዳደርቲ ንዝተዳለውሎም ርሕቀት ንምሽፋን ፈለማ ናይ ኣልኮላዊ መስተ መርመራ ምግባር እዮም ንውድድራቶም ንምክያድ ተበጊሶም። ኣብዚ ሎም ሰንበት ኣብ ሰዓታት ድሕሪ ቀትሪ ንመበል 16 ግዜኡ ኣብ ኤርትራ ዝተኣንገደ ውድድር መኪናን ሞተር ሳይክልን፣ ተቐዳደምቲ ኣብቲ 1.5 ኪሎ ሜተር ዝርሕቀቱን ኣርባዕተ ፈተንቲ ኩርባታትን ዘለዎ መወዳደሪ ቤት ገርግሽ ብቕልጡፍ እዮም ንዝተሰልዓሎም ርሕቀት ፈጺሞሞ። እቲ ውድድር ሞተር ሳይክል ኣብ ምድብ ካታጎሪ 175 ሲሲ ተረኺቦም ንውድድሮም ከካይዱ እንከለዉ፣ ኣብ ቅድድም መኪና ካብ 900 ክሳብ 1200 ሲሲ፣ ካብ 1300 ክሳብ 1400 ሲሲ፣ ከምኡውን ኣብ ናይ 1600 ሲሲ ኣብ ክልተ ደረጃታት ተኸፋፊለን ውድድረን ኣሰላሲለን። ብዘይካዚ ኣብ ናይ 1800 ምስ 2000 ሲሲ ኣብ ዝምደብ ዝለዓለ ሚዛን ኣብ ዘለዎ ምድብ ተርተን ሓሊንን ውድድረን ኣካይደን። ኣብዚ ናይ ሎሚ ኣብ ሰዓታት ንግሆ 8:30 ብናይ ጀመርቲ ዝጀመረ ውድድር ተቐዳደምቲ ካብ ፈለማ ናይቲ ውድድር ክሳብቲ ናይ ምዝዛሙ ኣትሒዞም ኣዝዩ መሳጢ ዝኾነ ውድድር እዮም ኣንጸባሪቖም ሓሊፎም። ኣብ መወዳእታ ድማ ዕዉታት ካብ ኢድ ዝተፈላለዩ ናይ ክብሪ ዕዱማት ዝተዳለወሎም ናይ ዋናጩን ገንዘባውን ሽልማት ተቐቢሎም። ክቡራት ተዓዘብትና፣ ንምሉእ ትሕዝቶ ናይዚ ኣብ ናይ ሰሉስ ሰሙናዊ ዜና ስፖርት ተኸታተሉ።